ናይዚ እዋን ሓደ ካብ ዝበለጹ ኣትሌታት ሃገርና ኤርትራ እዩ። ሱታፌኡ ኣብ ዘረጋግጸሎም ናይ ውሽጢ ሃገር ውድድራት ክዕወቱ ካብ ዝግመቱ መዋድርቱ ዝለዓለ ቆላሕታ ክህቦ ዝቕስብ ብሉጽ ቁመና ሃኒጹ ይርከብ። ብተመሳሳሊ እውን ካብ ሃገር ወጻኢ ባንዴራ ኤርትራ በሪኻ ክተንበልብል ኣኽኢልዋ እዩ። ብፍላይ ካብ ዝሓለፉ ክልተ ዓመታት ኣብ ማራቶን ክወዳደር ድሕሪ ምጅማሩ ዓወት ካብ ዙርያኡ ርሒቑ ኣይፈልጥን። ኣብ ፍርቂ ማራቶን እውን ኣብ ሃገርናን ኣህጉርና ኣፍሪቃን ካብቶም ብቐዳምነት ዝጥቀሱ ስሙያት ኣትሌታት ኮይኑ ይርከብ። ኦሎምፒካዊ ኣትሌት ሳምሶም ኣማረ። በብዘለኹሞ ሰላምን ጥዕናን ንዓኹም ይኹን ዝኸበርኩም ዝኸበርክን ተኸታተልትና። ፈለማ ንኹሉ ኣመንቲ ክርስትና ርሑስ በዓል ክብል ደሊ። ነዚ ክቡር በዓል ምኽንያት ብምግባር ድማ ሎሚ ኦሎምፒካዊ ኣትሌት ሳምሶም ኣማረ እዩ ምሳና ዘሎ። ሳምሶም ኣማረ ሕጽር ብዝበለ ታሪኽ ህይወቱን ጉዕዞኡን ክሳብ እዚ ደረጃ እዚ በጺሕዎ ዘሎ ኣካይዳ ከመይ ከም ዝመስል ኣብ ገዝኡ ብምኽያድ ቃለ መጠይቕ ጌርናሉ ኣለና። ዝኸበርኩም ተኸታተልትና ሰናይ ምክትታል። ፈለማ ሳምሶም፣ ነዚ ቃለ መሕትት ፍቓደኛ ምዃንካ ኣዝየ የመስግነካ። ርሑስ በዓል ክብለካ ከኣ ደሊ። እስከ ንሕና ከም ጋዜጠኛታት ምናልባት ትፈልጠካ ንኸውን፣ ሳምሶም መን እዩ? ኣብቲ ናይ ስፖርታዊ ንጥፈታትካ፣ እቲ ናይ ድሕረ ባይታኻ ከኣ ዝኾነ ተዓዛባይ ክፈልጦ ይደሊ ኮይኑ ይስማዓኒ እሞ፣ ሳምሶም ብሕጽር ዝበለ ኣበይ፣ መዓስ ተወሊዱ፣ ከመይ ዓብዩ ክትገልጸልና? ሕራይ እምበኣር፣ ናብዚ ቦታ እዚ መጺኹም ኣኽቢርኩም ንዓይ ከምዚ ኢልኩም ምሳይ ብምርኻብኩም ክብሪ ሃብኩም የቐንየለይ። ኦሎምፒካዊ ሳምሶም ኣማረ ይበሃል። ካብ ኣቦይ ኣማረ ሃይለ ሚካኤል፣ ካብ ኣደይ ኤልሳ ኣብርሃ። ኣብ ዞባ መንደፈራ ዓዲ ቀመነ ትበሃል ዓዲ ከዓ ተወሊደ ዓብየ። ሳምሶም ተምሃራይ ኣብ ዝነበረሉ እዋን፣ ነቶም ኣብቲ ዝመሃረሉ ነበረ ቤት ትምህርቲ ብቐጻሊ ዝጎዩ ናይ ንኡሳን ዞባታት ኣትሌት ምስ ተዓዘበ፣ ጉያ ብሰላሕታ ምስ ደሙ ዝወሃድን ወኑ ዝሰልቦን ዓይነት ስፖርት ክኸውን ጀመረ። 2013 ድማ ጎኒ ጎኒ ትምህርቱ ኣብ ናይ ንኡሳን ዞባታት ውድድር ኣትሌቲክስ ማለት ጉያ ክሳተፍ ጀመረ። እቲ ኣመጻጽኣይ ዳርጋ ኣብ ናይ 400 ሜትሮ ገለ ድሳተፍ ነይረ ኣብቲ ናይ ንኡሳን ዞባታት። እቲ ኣመጻጽኣ ከዓ ጽቡቕ እዩ ነይሩ። ዋላ ኣብተን ዝኸደን ዝነበርኩ ውድድራት ደሓን ደረጃ ኣቱ ነይረ ማለት፣ ስጋብ ቶፕ ስሪ ገለ መለ ጽቡቕ ዝሰርሕ ዝኣቱ ነይረ። ከምኡ እንዳበለ ናብዚ ደረጃ እዚ መጽየ ማለት እዩ። ስጋብ ተምሃራይ ኢለቨንስ ከለኹ፣ ካብ 2014 ኣብ ናይ ሚኒስትሪ ትምህርቲ ናብ ኣስመራ ነይሩ። ናይ 800 ሜትሮ ተወዳዳራይ መጽየ ማለት እዩ። ከም መጻረዪ ሓሊፈ ኣብ ፋይናል ከዓ ከምኡ ማለት ቀዳማይ ኣትየ። ብድሕሪያ ንሳዋ ማለት እዩ ናይ ፌስቲቫል ወሪድና። ኣብኡ እውን 800 ሜትሮ ኣብ ክልቲኡ ማለት ቀዳማይ ቀዳማይ ብኸምኡ እንዳበልኩ መጽየ። ወምስ ሳሚ ኣብ ነዛ ዞባታት ከለና ኢና ተላሊና። እሱ ናይ ቤት ትምህርቲ ናቱ ወኪሉ፣ ኣነ ኸዓ ናይታ ናተይ ቤት ትምህርቲ ማለት እዩ። እሱ ብ400፣ ኣነ ኸዓ ብ1500 ማለት እዩ። ብኸምኡ ቀዳማይ እሱ ረኺቡ፣ ኣነ ኸዓ ብ1500 ቀዳማይ ረኺበ ማለት እዩ። ድሕሪኡ ንዓዲ ቀይሕ ተባሂልና ማለት እዩ። ናይ ዞባ ደቡብ ወኪልና ማለት እዩ። መብዛሕትኡ ስድራ ቤታት ሃገርና ውሉዶም ካብ ትምህርቲ ወጻኢ ናብ ካልእ ዓውዲ ክኣቱ ምስ ዝደሊ፣ ፈለማ ትምህርትኻ ግበር ብምባል ኣብ ምህሮ ክነፍዑ እዮም ዝደልዩ። ንኣብነት፣ ኣብ ውሽጡ ፈኸም ዝብል ጓህሪ ጥበብ እናሓደረ ድቃስ ዝኸልኦ ቆልዓ ክኽርር ምስ ዝጅምር፣ ክራሩ ክስበር እምበር ክቕጽል ብዙሕ ክተባባዕ ኣይረኣይን። ኣብ ስፖርት እውን ክንደይ ተቓደምቲ ብሽክለቶኦም፣ ክንደይ ተጻወትቲ ኩዕሶ ኩዕሶኦም ተመንጢሎም እዮም። ዋላ እኳ ውዒሎም ሓዲሮም ናብቲ ናይ ሕልሞም ሞያ ዝኣትዉ እንተኾኑ፣ ኣብ ፈለሙስ መታን ካብ ምህሮ ከይሰናኸሉ ብዙሕ መሰናኽል እዩ ዝገጥሞም። ሳምሶም ከ ፈለማ ክጎይ ምስ ጀመረ እንታይ የጋጥሞ ነይሩ? እወ፣ ብስድራ ቤት ተኾይኑ እኳ እዚ ደረጃ በጺሐ ዘለኹ ሳሎም እዩ ክብለካ። ኣብ ኩሉ ነገራት፣ ዋላ ከም ወዲ ሓረስታይ ይኹን፣ ዝኾነ ነገር ምሻሎ ናይ ገዛ ነገር ከም ዝግበር ገለገለ ዝብል ወላዲ ኣሎ። ግን ኣብ ከምኡ ኣነ ማለት ብክፉት ልቢ እዮም ተቐቢሎሞ። ነዚ ስራሕ ጀሚረ ምስ ዘበልኮ በቃ ተቐቢሎሞ፣ እቲ ሓሳብ እውን ዝኾነ ነገር ጸቕጢ ኣይገበሩን። ብጣዕሚ እዮም ዘተባብዑኒ እቲ ስራሕ። ናቶም ጻዕሪ እዩ ከዓ እዚ ኩሉ። ኣኽቢርኩምና፣ ከምዚ ጌርኩም ኣኽቢርኩምና ንክትውዕሉሲ ናይ ብሓቂ ተሓጒሰ እየ ዘለኹ። ሳምሶም ወደይ ከዓ ክገልጾ እንድሕር ደኣ ኮይነ፣ ሳምሶም ወደይ ቀልዓለም ዘይብሉ ካብ ሓረስቶት ስድራ እዩ ተወሊዱ። ኣብ ሓረስቶት እዩ እውን ዓብዩ። ኣብ ሓረስቶት ክዓብዩ ግን እዛ ዓውዲ እዚኣ ነኺሱ ምስ ሓዛ ምስ ጀመራ ብትምህርቲ ገይሩ ጀሚሩ ከምቲ ዓንተወይ ዝገለጻ። ክጅምራ ግን ናበይ ደሊኻ እንታይ ኢኻ ኢልናዮ እውን ኣይንፈልጥን። ወይ ሎመዓልቲ ናይ ሓረስታይሲ ትፈልጥዋ ኢኹም፣ ሎመዓልቲ ሓግዘና፣ ሎመዓልቲ እዚኣ ግበረልና ኢልናዮ እውን ኣይንፈልጥን። ከምዚኣ ትሬን ኣላ፣ ኪድ ዝወደይ ወፊርካ ብሰላም ተመለስ፣ ኪድ ዝወደይ እንተዘይኮይኑ ሓንቲ መዓልቲ እውን ተቃውሞ ገርናሉ ኣይንፈልጥን። ኪድ ጥራይ ክንገብሮ ኢና ኣጆኻ እንተዘይኮይኑ ሓንቲ መዓልቲ እውን ዓንቂጽናዮ ኣይንፈልጥን። በቃ ዝወደይ ከዓ ንሕጂ ከዓ ኣብቲ ዓቢ ክበጽሕ ብሽሙን ብሽም ሃገርን ከጸውዕ እዚኣ ንኣምላኸይ ይጽልየሉ። ኣነ ንባዕለይ ጎያይ እየ ነረ። ግን ኣብቲ ዝነበርናዮ ግዜ ምዕባለ ከምዚ ናይ ሎሚ ኣይነበረን። እምበር ብዛዕባ ጉያ ናይ ብሓቂ ኣነ ኣብ ዝኣትኹዋ ማንም ኣይትቕድመኒ ኣይነበረን። ብዝያዳ ብዝያዳ ሕፅረት ትንፋስ ዝበሃል ኣይነበረንን። ክጎይ ከለኹ ነፍሰይ ኣይቆፃፀር፣ ከምዚ ርግቢት ትነፍረላ ከምኡ ይስምዓኒ ነይሩ። ሕጂ ግን ዋ፣ እዚ ወደይ ናተይ ዝወሰደ እውን ዋ፣ ኣነ ዳርጋ ዝጎየኽዎ ማለት እዩ። ናይ ብሓቂ ኣነ ዘሕለፍዎ ትምህርቲ ኣብ ምዕባለ ኣይነበረን። ግን ኮይኑ ግን እንቋዕ ወደይ ሓለፈ። ኣቦይ ኣማረ ጎያይ እዮም ነይሮም ኢኹምና ጸኒሖም። እወ። ከመይ ትዝክርዮም ቀደም? ኣይ፣ ኣነ እኳ ኣይኣተኹን እንደ ነይረ። ግን እቲ ታሪኹ ክጸንሓኒ ከሎ፣ ኣማረስ እቲ ሽዑ ግዜስ ምዕባለ ነይሩ እንተዝኸውንሲ ከመይ ምኾነ? ጎያይ ኢኻ ሓቂ ውሩይ እዩ፣ ፍሉጥ እዩ፣ ዝረክቦ ጎበዝ ኣይነበረን እቲ ግዜ እቲ። ሕጂ እዚ ቆልዓ እዚ ድማ ማለት ኣለኻ ከምዚ ሰረት ዝዓይነት እዩ። ጓል እውን ምስኡ ዝጀመረት ነይራሃኒ። ንፍዕቲ ከዓ ንሳ ትጎይ ሕጂ ደኣ ኣብ ሓዳር ተጸሚዳ እምበር፣ በቃ ናይ ኣቦኦም ሒዞማ። ሕጂ ከምዚ ካልኣይ ሳልሳይ ወፂኡ ተበላ ኣይሕጎስን እዩ። ክላእ እዚ ወደይ ኣይኮነን። ከምዚ ኮይኑ ክበሃል ከሎ ሕጂ ወደይ ኮይኑ እንዳልና ሕጂ ድማ ኣይ ብሓይልናን ብሓይሊ እግዚኣብሔር ወፊሩ እቶ። ሕጂ ድማ ንሃገሩ ከጸውዕሲ ናይ ለይቲ ሕልመይ ናይ መዓልቲ ጸሎተይ እዩ ዘሎ በቃ። ህዝቢ ኤርትራ ኣብዚ ተዓዊቱ ክመጽእ ከሎ ሓበን ናይ ህዝቢ ናይ ኤርትራ ማለት እዩ። ናይ ብሓቂ ኣነ ተሓጒሸ እየ ዘለኹ። ሕጂ ድማኒ ዋ ክቕጽላ ጽቡቕ እውን ተስፋ ኣለኒ። ኣነ እኳ ስጋዕ ኣብዚ ዝበጽሕ ኢለ ኣይግምቶን እየ ነይረ። ማለት እቲ ዓዲ ቁሩብ ርሕቕ ዝበለ እዩ ነይሩ። ኣብቲ ጠባዩ ኩሉ ኣብቲ ክስታይ መጺኻ ግን እንዳ እሽም ቢሉ ዞባ ደቡብ ምስ መጺኣ ኣነ ከማን ፈሊጠ። ኣነ ብዚ እየ ዘለኹ። ኣብዚ ዞባ ደቡብ ምስ መጸ ግን ኣብዚ መጺአ ኣለኹ ኢሉኒ። ዋ፣ ጽቡቕ። እዚኣ ደኣ ናይ መሸፈቲ እንታይ ደኣ ኢልካ ደኣ ንስድራ ከይትሕግዝ ድያ ደኣ ኣብዛ ኣትሌት ተባሂልና። ዋ፣ ደሳለ ከምዚኣ ራእይ ኣለሃኒ ኢሉኒ። ናይ ብሓቂ እቲ ራእይ ድማ ርእየዮ። ብጣዕሚ ተሓጒሰ። እምቧ፣ እዚ ከምዚ ከለካ ሃዳ እሞ ኣነ እንደ ደኣ ተጋግየ ነይረ ድየ ሓገዝካ ስድራ ድየ ወረድካ ኢለ ዝዛረበካ ነይረ። እንቋዕ በል ራእይኻ ኣፈጸመካ። ዞባ ደቡብ ኣብ ታሪኽ ኣትሌቲክስ ሃገርና ዓቢ ስም ዘለዋ ዞባ እያ። ዛጊት ኣብ ውድድር ንዘለዉ ገዳይም ኣትሌታት ብርሃነ ኣፈወርቅን ሞገስ ሹማይን ዝመልመለት እዛ ዞባ፣ ብዓቢኡ ድማ ኣብ ታሪኽ ሃገርና፣ ኣፍሪቃን ዓለምን ዓቢ ዝና ዘለዎ ኦሎምፒካዊ ኣትሌት ዘርእሰናይ ታደሰ ዘፍረየት እያ። ፍርያት እዛ ዞባ ዝኾነ ሳምሶም እውን ኣብ ጥሪ 2015 ምስዛ ጌና ታሪኽ ዝሰርሑ ዘለዉ ኣትሌታት ኣብ ምምልማል እትርከብ ክለብ ዞባ ደቡብ ተጸንቢሩ። ጉዕዞኡ ደኣ ከመይ ነበረ? ዞባ ደቡብ ከኣ ብጣዕሚ ዓባይ ጋንታ ኣብኡ ዝጸንሑኒ እውን ኩሎም ዓበይቲ ኣሕዋተይ ማለት እዩ። ብጽቡቕ ነገር እዮም ንዓይ ኣንከባኺቦምኒ። ከም ንእሽተይ ሓዎም፣ ጽቡቕ ነተባብዕ ኣብቲ ስራሕ ከምዚ ከምዚ ክትገብር ኣለካ እንዳበሉ እዮም ተኣሽሙ ገይሮምኒ። ኣብኡ ምስ መጻኹ እውን ደሓን፣ ዳርጋ ብሾርት ዲስታንስ እየ ጀሚረ፣ ብ800፣ 1500 ከምኡ እንዳበልኩ እየ ዝጎይ ነይረ። ኣብ 16 እንተዘይተጋግየ ማለት እዩ። ናይ ትሕቲ ዕድመ ዩዝ ነይራ ኣብ ሱዳን ብኣመ ጸወታ ጀሚረ። ሳልሳይ ኣትየ ብኸማ። ብሓንሳእ ጎየይቲ ነርና። ኣነ እውን ናይ ማራቶን ጎያይ ስለ ዝነበርኩ ኣብኡ ጽቡቕ ምፍላጥ ነርና ማለት እዩ። ብድሕሪኡ ኣነ ሕጂ ብኢንጁሪ ምኽንያት ሪታየር ምስ ገበርኩ ኣብ ዕለት 1 ወርሒ 8 2024 ናይ ደቨልት ኮርሰይ ወዲኤ ምስ መጻኹ ኣብ ናይሮቢ፣ ክለብ ዞባ ደቡብ ከም ኣሰልጣኒ ኮይነ ንኽሰርሕ ተሓቲተ። ዕለት 1 ወርሒ 8 2024 መጽየ ማለት እዩ። ካብኡ ንንዮ ምስ ሳምሶም፣ ብቐረባ ከም ኣሰልጣኒ ኮይነ ክሰርሕ ጀሚረ ማለት እዩ። ኣብዘን ዝረኣኻየን ማራቶናት፣ እታ ናይ ሻንሃይ፣ ኤጌን እዛ ናይ ዋጹ ማራቶን፣ ኤጌን ማሳዋ ፈንቅል፣ ምሳይ ኮይኑ እዩ ተዳልዩ ማለት እዩ። እወ፣ ዳርጋ ስጋብ 10 7 ናይ በልኩን ነይረ ማለት እዩ። ኣብ 2016 ከምኡ እዩ በቃ ከምዚ ክብለካ ዝጸናሕኩ ኣብ 800፣ 1500 ሜትሮ ስጋብ ሳልሳይ ገለ ይኣቱ ነይረ። ግን ኣብቲ ሰዓት ሽዑ ብጣዕሚ ከቢድ እዩ ነይሩ። እቲ ናይ መንፈስ ውድድርሲ ብጣዕሚ ሓያል እዩ ነይሩ። ዋላ እቲም ኣብኡ ዝነበሩ ካብ በዓል ዓብደልከሪም ፈረጅ ዝበሃሉ ኣለዉ ሕጂ እውን ኣብቲ ስራሕ ማለት እዩ፣ ብጣዕሚ ሓያላት ጎየይቲ እዮም። ኣብኦም ምሻሎ ናብቲ ንክትዕወት ዘይኮንካስ ኣብቲ ፋይናል ከማን ክትሓልፍ ከቢድ እዩ ነይሩ። ሕጂ ብዝኾነ እቲ ደሓን እዩ ነይሩ። ስጋብ ኣለዉ በዓል ዓወት ሃብተ ኣትለት መሪሕ ምሕፅንቱ ሕጂ ማሳጀር ኮይኑ ዘሎ ማለት ምስዚኦም ኢና ንሰርሕ ነርና ማለት እዩ። ኣብቲ ናይ 8፣ 1500 ብጣዕሚ ሓያላት ጎየይቲ እዮም ነይሮም። ካልእ እውን ዝረሳዕክዎም ኣለዉ። ንሶም እኮ ምስቲ 2014 ሌላና ኣብቲ ናይ ንኣሽቱ ንሓፂር ርሕቀት ከለና ማለት እዩ። ኣብ ክለብ ኣይኣተናን፣ ጃስት ብዞባታት መፂና ኢና ንወዳደር ነርና። 2015 ኢና ንክለብ ዞባ ደቡብ ኣድማዕቲ ኮይናስ ኣቲና ማለት ንክለብ። ሌላና ካብኡ እዩ ዝጅምር። ኦልሬዲ ኣብቲ ናይ 400፣ 800 ሜትሮ ኢና ንጎይ ነርና መጀመርያ ማለት እዩ። ኣብ ስፖርት ኣሎ ቀንዲ ተቐናቓናይካ ኩሉ ግዜ ሳብ ትወዳደሮ ደረጃ ዋላ ኣብ ትምህርቲ ከምኡ ምሽ ኣለውና። እወ። ንስኻ ከምኡ እንተነይርካ ሳምሶን ቀንዲ ተቐናቓናይካ ነይሩ ዶ? ማለት ተሃላፍቱ ዶ ነይርኩም ትኾኑ? ብልክዕ እወ፣ ጽቡቕ ኣላ። ማለት ሲ ከምዚ ሓፂር ሜትሮ ኣየመካሕካን እዩ። ምክንያቱ ናይ ቋሕ ሰማያታ ግዜ ኣይትህበካን እያ። ሕጂ ሳሙኻ ብጣዕሚ እቲ ኣመፃፅኡን በቲ ናይ ሾርት ዲስታንስ ስለ ዝመፀ ኣነ እውን ከምኡ እየ። ብሓንቲ ፖይንት ኢና ተራኺብና ክልቴና ማለት እዩ። መቀናቐንቲ ኢና ነርና ኦልሞስት። ግን ቀልጢፉ እዩ ካብታ ትራክ ወይ ከዓ ካብታ ሓፃር ሜትሮ ሰጊሩ ናብ ሎንግ ራን ማለት እዩ፣ ናብቲ ሎንግ ዲስታንስ ዝበሃል ማለት እዩ። ኣብቲ ሾርት ዲስታንስ ከለና ብጣዕሚ ሞር ክሎዝ ኮይና ኢና ንሰርሕ ነርና። ኣብ ትሬን ብሓንሳብ እዩ። ሎሚ ንስኻ ኣብ ትሬን ትበልፆ፣ ፅባሕ ትሱ ከምኡ ብጣዕሚ ኸ ምሻሎ ኤሜ እንዳተባሃልና ከም ኣሕዋት ኢና ንኸይድ ነርና ማለት እዩ። ሳምሶን ዋላ እኳ ኣብ ሓፂር ርሕቀት ዕወት እንተነበረ፣ ዝያዳ ግና ናብ ነዊሕ ርሕቀት ምስ ሰገረ እዩ ብዓወታቱ ስሙ ክብ ኢሉ ክጽዋዕ ዝጀመረ። ቦኽሪ ናይ ፍርቂ ማራቶን ውድድሩ እውን ቆላሕታ ክረክብ ኣኽኢላቶ ነይራ። እወ፣ ኣብ 2017 እንተዘይተጋግየ ወርሒ 10 ማለት እዩ፣ 21 ኪሎ ሜትር ሽዑ ክብለካ ዝኾነ ኣብቲ 800 ሜትሮ፣ 1500፣ ኣብ ገለ ገለ ኣብ 5000 ፍትን ነይረ ማለት እዩ። ዋላ ንነብሰይ ሽዑ ይገርመኒ ነይሩ። ክፃወት ከለኹ ናብቲ ውድድር ምስ ኣተኹስ ይውደዶ ደሓን እስኪ ገለ ኢለ ከይደ ነይረ። 21 ግን ናይ ፈለማይ ግዜ ዋላ ምስ ኣተኹ ቶፕ ስሪ ኣትየ ሽዑ። ሰብ እውን ኣብ ኣስመራ እዩ ነይሩ። ምስ ተኻየደት ዋላ ሰብ እውን ኣይፈልጠንን እዩ። ከምዚ ዝኣመሰለ ናይ ዞባ ደቡብ ናይ ሓፂር ሜትሮ ሳልሳይ ኣትዩ መን እዩ እዚ? ገለ ገለ ሰብ ከምኡ እዩ ዝብል ነይሩ። ኣይፈልጠኒ። ዋላ ኣነ እውን ካብ ትፅቢተይ ወፃኢ ነይሩ እቲ ዝተፃወትክዎስ ንነብሰይስ ማዕረ ከምኡስ ኣየብላኒ ነይረ። እሞ ናይ 800 ሜትሮ እንዳጎይኻ 21 ኪሎ ሜትር ክትጎይሲ ናብቲ ደረጃታት ንክትኣትው ብጣዕሚ ምሻሉ ፍሉይ ነገር ንዓይ እሳ ዘይርስዓ ማለት እዩ። ኣብቲ ትሬን ንሰርሖ ነበርና ናይ ሓፂር ከሎ ናይ ነዊሕ ስለ ዝኸይድ ዋላ ቀይርሲ ይብሎ ነይረ ኣነ ንባዕለይ። ናብዚ ክትውስኽ ትኽእል ኢኻ ዓቕሚ ኣለካ ይብሎ ማለት እዩ። ነዊሕ ናይ ሰዓታት ይጎይ ነይሩ እዩ። ናይ ሓፂር ሜትሮ ልዕሊ ሰዓታት ድኸይድ ሰብ የለን። ንሱ ግን ኣብቲ ዝሰርሖ ነበረ ነዊሕ ምሳና ኸይድ ነይሩ። ብኸምኡ እናበለኻ ናብዚ ክስታይ ዝመፅኡ ማለት እዩ። ካብ 2 ዓመታት ዘይነውሕ ናይ ማራቶን ተመክሮ ዘለዎ ሳምሶም ኣብዚ ዝነውሐ ውድድር ኣትሌቲክስ ብግስ ክብል እዩ ምስ ዓወት ጎፍ ንጎፍ ዝተራኸበ። እታ ተዘካሪት ፍጻሜ ከመይ ምንባራ ክገልጽ እንከሎ ድማ ሳምሶም ናብ ማራቶን ክኸይድ ተኾይነ ኣብ 2023 ወርሒ 12 ዕለት 16 ተፃዊተ ኣብ ኣቡዳቢ ማለት እዩ። ናይ ፈለማይ ማራቶን ተሳቲፈ። ኣብኣ ኸዓ ብዙሕ ነገራት እየ ብናይ ማናጀር ብናይ ውልቀ ከይደ። እቲ ፀወታ ከቢድ ፀወታ እዩ ነይሩ። ከም ሳምሶን ከዓ ብዙሕ ነገራት ተመክሮ የብለይን፣ ዋላ ይሓትት እየ ነዞም ዓበይቲ ጎየይቲ ከመይ ከመይ ኣብቲ መወዳእታ ኢኻ ትውድእ፣ ገለ ነብስኻ ምእዛዝ ኣብየካ፣ ገለ ገለ ኢሎም ይዕልሉኻ። ማራቶን ብጣዕሚ ሓቆም እዮም፣ ከቢድ እዩ። ሙሉእ ኣካላትካ ስጋ ፋሕ ድብል እያ፣ ክስታይ ትገብር ማለት ከቢድ እዩ እቲ ስራሕ። ኣነ ግን ኣብ 22 ገለ ኪሎ ሜትር ምስ በጻሕና፣ ኣጋጣሚ ከምዚ ናይ ፍጥነት መቐነስ ናይ መንኪና ኣይረኣኽዎን። ኣብ ከምኡ ክስታይ ኣትየ ማለት እዩ። ምስ ረገጽኩዎ ነብሰይ ፎኪስ ምስ ነበረ ከለኹ ንቕድሚት ተደፊኤ ማለት ወዲቐ። ብጣዕሚ ስትረስ ገይርለይ ሽዑ ማለት እዩ። ኣብ ከለኹ እየ ተሲኤ፣ እዚ ኩሉ መጽየስ ንፈለማይ ግዜ ከምዚ ኣጋጢምኒ ኢለ ብጣዕሚ ተሰሚዓትኒ ማለት እዩ። ከምዚ ስንባደ ገይርለይ። ወላ እዘን ክልተ ኣብራኸይ ተኣሽሙ ተላሕጺጸን ደም እንዳ ነዝዐ ከይዱ ማለት እዩ። ኣርኪበዮም ጽቡቕ ተረጋጊኤ ሽዑ ማለት እዩ። ሽዑ ቁሩብ እቲ ናይ ብርኪ ቃንዛ ገለ ገይርለይ፣ በቃ ሮሞ እሞ 42 ኪሎ ሜትር ከመይ ገይረ ሕጂ ክኸይድ እየ ምስቲ መሃረምቲ ዘጋጠመኒ ገለ ኢለ ደሓን ተረጋጊኤ መቸም ብሓይሊ ፈጣሪ ጽቡቕ ተኣሽሙ ገይረ ከይደ ናብ ስጋብ 35 ኪሎ ሜትር ጽቡቕ ነይረ። ኣብ 35 ከኣ ከምኡ፣ እተን 7 ኪሎ ሜትር ነብሰይ ጽቡቕ ስለ ዝስምዓ ዝነበረ ኣይ በይነይ እየ ከይደ። ናይ ፈለማይ ግዜ ኣብ ማራቶን ዕዉት ኮይነ ማለት እዩ። ዝኾነ እንተዘይተጋግየ እውን ዝኾነ ኤርትራዊ ኣብታ ዓድሳ ኣይተዓወተን፣ ተሳቲፉ እውን ኣይፈልጥ። ናይ ፈለማ ኣነ ማለት ዕዉት ኮይነ ማለት እዩ። ፍሉይ ነገር እዩ። ኣብቲ ሰዓት ዝኾነ ኤርትራዊ ሰብ እውን ኣይነበረን። በጀካ ካብዘን ጎረባብትና በዓል ኬንያ፣ ኢትዮጵያ እንተዘይኮይነን ዩጋንዳ እሰን እየን። ንበይነይ ኣነ ጥራይ ኤርትራዊ ነይረ ማለት እዩ። ግን ብጣዕሚ ስፖርት ፍቕሪ እዩ። ኣብቲ ሰዓት እሱ፣ ዋላ ምስቲ ነብሰይ ረሲኑ ስለ ዝነበር ብዙሕ ኣይርድኣኒ ነይሩ፣ እቲ ቃንዛ እቲ ደሓን ኮይኑ ማለት እዩ። ልክዕ ኣብ ፊኒሽድ ምስ ኣተኹ ግን፣ እዘን ኣብራኸይ ምእዛዝ ኣብየናኒ። እወ፣ እቲ ቃንዛ ማለት እዩ። እቲ ዳርጋ ደምስ ከምዚ ኢሉ ስጋብ እግረይ ወሪዱ እዩ በዚ ትሕቲ ካልሲ ማለት እዩ። ኣጋጣሚ ሓንቲ ኣምሓረይቲ ነይራ፣ ደንጊጻ ከማን ንሳ መጽያ እንዳ ጎይታ ኮላ ሶፍት ገይራ ደሪዛትለይ፣ ጸቒጣትለይ፣ ደሓን ኮይነ፣ ደሓር ሕክምና ገለ ገይረ፣ ዳርጋ እግረይስ ኣይዕጸፍን እዩ ነይሩ፣ ብባንዶጅን ገለን ተጠቕሊሉ ኢና ኣብቲ ናይ ሽልማት ገለ ኣትየ። ፍሉይ ነገር ማለት፣ ከምዚ ሕሊፍካ ኣብቲ ደረጃ ክትኣቱ እሞ ከም ጀማራይ፣ እንድዒ ንዓይ ፍሉይ ነገር እዩ፣ ዋላ እቲ ኮማታተር እውን ከምኡ ዛርብ ከሎ ቁሩብ ሰምዕ ነይረ፣ ኣብ ዳሕራይ ማለት ኣብ ቪድዮ ገለ። ብጣዕሚ ምሸለ ከምዚ ዓቢ ዓወት እዩ፣ እዚ ኩሉ መሰናኽል ኣቢሉስ ንፈለማይ ገለ ኢሉ ብጣዕሚ ብኣይ ይግረም ነይሩ ማለት እዩ። ብዓብዩ ብዓብዩ ኣብኡ ኣብቲ ናይ ሽልማት እውን ብባንዴራ ሃገርካ ተዘሚራ ክትብል ከለኻ ብጣዕሚ ሓበን ይስምዓካ ማለት እዩ። ፍሉይ ነገር እዚኣ ኣላ ዝኽሪ ማለት እዩ። And now we can see the finish line, sprinting the last 90 or 100 metres. The winner on his debut of the ADNOC Abu Dhabi Marathon of 2023 for Eritrea is Samson Amare Hailemichael. 2:07.09. What an astonishing debut that was. And this a man who fell over. እዚ ኣትሌት ድሕሪ እዛ ፍናኑ ዘበረኸት ታሪኻዊት ናይ ኣቡዳቢ ዓወቱ፣ ኣብ ውሽጢ ሃገር፣ ኣህጉርና ኣፍሪቃን ኣብ ካልኦት ኣህጉራትን ተወዳዲሩ፣ ሲቪ ናቱ ብጽቡቕ ዝመልእ ዓወታት እዩ ቀጺሉ። እወ፣ ብድሕሪኣ እኳ ናብ ናይ ወርሒ 2 እየ ጎየ ናይ ኢስት ኣፍሪቃ ማሳዋ ማለት እዩ። ኣብኣ ኸኣ ተነይርኩ ማለት፣ ኣብ ውድድር፣ ጽቡቕ ውድድር ነይሩ። ብናይዚ ዓዲ ፔስ ዝነበሮ ውድድር ነይሩ። ሓያል ምትልላኽ እዩ ነይሩ። ኦሎምፒካዊ ኣሮን ክፍለን ኦሎምፒካዊ ሄኖክ ተስፋይ እዮም ነይሮም ኣብታ ሰዓት። ብጣዕሚ ጽቡቕ፣ ነቲ ኣባና ዝነበረ መንፈስ፣ ነቲ ፍጥነት ጽቡቕ የጻውቱና ነይሮም። ጽቡቕ ጸወታ ኸኣ ነይሩ ማለት እዩ። ኣብ ዊና ዕዉት ኮይነ ማለት ወጽየ ማለት እዩ። ኣብ ብድሕሪኣ፣ ድሕሪ ወርሕን ገለን ከኣ ናሽናል ቲም ናብ ወርሒ 3 ኦል ኣፍሪካን ጌምስ ተጠርኒፈ ኣብዚ ምስ መሳርሕተይ ማለት ልምምድ እገብር ነይረ። ኣብኡ እውን ብጣዕሚ እቲ ዓዲ ብርቱዕ እዩ፣ ሙቐት ኣለዎ፣ ፈታኒ እዩ ማለተይሲ፣ ዋላ እቲ ዝነበረ ኣቀማምጣ ናይቲ መሬት እውን ዳርጋ ከምዚ ሓውሲ እንዳ ዜና ነገር እዩ፣ እቲ ዓቕሚ ማለት እየ ኣለዎ። ጽቡቕ ምትህልላኽ እዩ ነይሩ። ኣነ እውን ካብዚ ዋላ ክኸይድ ከለኹስ ከምዚ ምስ ነብሰይ ቃል ኣትየ ሓቂ ዘረባ ኩሉ ናይ ፈጣሪ ከዓ በቲ ሓሳብ ዝሓሰብናዮ ከዓ ኮይንልና ማለት እዩ። ምሽ ገለ ነገር ኣነስ ክገብር ኣለኒ እንዳበልኩ እየ። ምስ ማንም ኣይበልኩን፣ ግን ንነብሰይ ከምኡ ኢለ ይዛረባ ነይረ ምስ ውሽጠይ፣ ገለ ነገርስ ክገብር ኣለኒ ኢለ ከይደ። ናይ ፈጣሪ ኮይኑ ከዓ ፅቡቕ ኣባዊን ዕዉት ኮይነ ማለት እዩ። ናይ ኦል ኣፍሪካን ጌምስ ቀዳማይ ኮይነ ኣትየ፣ ከምዚኣ ኢላ ቀፂላ ማለት እዩ። ሓደ ኣትለት ኣብቲ ዝደልዮ ሸቶ ንክበፅሕ ዲሲፕሊን ክኸውን ኣለዎ። ንሳምሶም ክገልፆ እንተ ደኣ ኮይነ፣ ከምዚ ኩሎም ወለዲ ይኹኑ ብፆቱ ክገልፅዎ ዝፀንሑ፣ ኣነ እውን ናይ ብሓቂ ኣብቲ ስርሑ ብጣዕሚ ዲሲፕሊን ኣለዎ። ዋላ እውን ክዛረብ ተደልዩ ቅርብ ኢሉ እዩ እተን ዘለዋ ነጥብታት ብዲሲፕሊን መፂኡ ክረዳእካ ዝኽእል ማለት እዩ። ኣብ ስርሑ ብጣዕሚ ዕቱብ እዩ፣ ዲሲፕሊን ኣለዎ ልዕሊ ኩሉ ማለት እዩ። ነዚ ስርሑስ ኣኽቢርዎ እዩ ዝኸይድ ዘሎ። ዛስዋይ ከዓ እዚ ንሪኦ ዘለና ውፅኢት ይመፅእ ኣሎ ማለት እዩ። ስለዚ ኣብ ስርሑ ብጣዕሚ ዲሲፕሊን እዩ። ኣዘራርቡ ናይ ብሓቂ ደስ ይብለካ፣ ዲሲፕሊን ኣለዎ። ስለዚ እቲ ኢቲክስ ወይ ከዓ ስነ ምግባር ንብሎ ናይ ሓደ ጎያይ ናይ ብሓቂ ተላቢስዎ እዩ ዝኸይድ ዘሎ ማለት እዩ። ሳምሶም ዝሓለፈ ዓመት ኣባል ሃገራዊት ጋንታ ብምዃን ኣብቲ ኣብ ነፍሲ ወከፍ 4 ዓመታት ዝካየድ ዝዓበየ ንጥፈታት ስፖርት ዓለም ዘጠቓልል ኦሎምፒክ ተሳቲፉ ነይሩ እዩ። እንድዒ ፍሉይ ነገር እዩ ማለተይሲ፣ ኣነ ከም ትርዳእኒ ንሓደ ስፖርታዊ ኣትለትሲ እታ ናይ ላስት ዝበፅሓ ደረጃ ክብሪ ንዑሲ ኦሎምፒካዊ እዩ ኮይኑ ዝስማዓኒ ብልክዕ ኸ ንሱ እዩ። ኣነ ግን ኣብቲ ኣብ ቦኽሪ እግሪ ማራቶን ገየ ነታ ሰዓታ ከለኹ ነቲ ሚኒማ ዝበሃል ኣምፅየ ማለት እዩ። ኣብዚ እውን ምስ ብፆተይ እቲ ናይ ልምምድ ፅቡቕ መንፈስ ነይርና ናይ ምስራሕ ዳርጋ ናብ ተዘይተጋግየ ከባቢ ናብ 3 ወርሒስ ይኸውን ይብል ያነ። እቲ ናይ ጥርናፈ ኮይና ንሰርሖ ዝነበርና ብምርዳእ በቃ ምሻሎ እንዳተሓገዝና ፅቡቕ ውህደት እዩ ነይርና ዋላ ኣብዚ ስራሕ ከሎ። ከምኡ ኢልና እውን ኣብቲ ውድድር ምስ ከድና እውን ፅቡቕ ስጋብቲ ውድድር ማለት እዩ። ናይ ኢሂን ሚሂን ምብህሃል ነይርና እዩ ማለት እዩ። ብውልቀይ ክዛረብ እንተኮይነ ኣብኡ ከዓ ከምዚ ክትብሎ ዝፀናሕካ ኣነ ናይ ብዙሕ ማራቶን እውን ኣይጎየኹን ነይረ። ኣብታ ካልኣይቲ እያ ንሳ። እቲ ውድድር ከዓ ኣብ ዝኾነ ዋላ ዝሓለፈ ዝኾነ ኮርስ ወይ ከምኡታት ተኻይዱ ኣይፈልጥን ይመስለኒ። ብጣዕሚ ማራቶን ሲ ዳርጋ ሓፂር ሓፂር ሂል ክህልዎ ክእል እንዲ፣ ግን እዚ ግን ፍሉይ ነገር እዩ። ካብ 30 ኪሎ ሜትር ዳርጋ ብኣርባዕተ መሓውርካ ክትከይድ ትደሊ ትኽ ዝበለ እዩ ነይሩ እቲ ሂል። ግን እሞ ምስ ኣየኖት ጎየይቲ ትፃወት ኣለኻ? ፍሉጣት እዮም፣ ካብቶም ናይ ዓለም ፍሉጣት ዘለውስ ካብ ሓንቲ ሃገር ክትከይድ ከላ እቶም ቤስት ቤስት እያ ትወስድ። ሕጂ ካብ ዓለም ሙሉእ ኣብኡ ተሳቲፍካስ ነቲ ደረጃ ጥራይ ዘይኮነስ ከም ተሳቲፍካ ነቲ ብሰላም ንኸምኡ ንክትውድኦ እውን ዓብዪ ትዕድልቲ እዩ። ግን እንድዒ ኣነ እውን ከምዚ ክገብር ኣለኒ እንዳበልኩ እየ። ኩሉ ናይ ፈጣሪ እዩ። ፅቡቕ ደረጃ ከዓ ቶፕ 10 ኣትየ ማለት እዩ። ንዓመተ 2024 ብዓወት ዝተፋነዋ ኦሎምፒካዊ ኣትሌት ሳምሶም ነዛ ውሱናት ኣዋርሕ ኣልዒልናላ ዘለና ዓመተ 2025 እውን ካብ ሓዲድ ዓወት ከይወፀ እዩ ተቐቢልዋ። ኣብ ማራቶን ኣጥርይዎ ዘሎ ዓቕሚ እውን ኣርእዩ። ወርሒ ናይ መወዳእታ 12 ኣብ ሻንጋይ ማራቶን እታ ውድድር ንሳ እውን ከባድ ውድድር እያ ነይራ። ዋላ እቶም ተወዳደርቲ ኩሉ እቲ ፔስ ገለ ብጣዕሚ ፈጣን ውድድር እዩ ነይሩ። ኣብኣ ቀዳማይ ኮይነ ኣትየ። ድሕሪ ዝተወሰነ ኣዋርሕ 3 ኣዋርሕ ድየ ገለ ሪካቨር ገይረ ናብቲ ምድላው ኣትየ። ኣብ ወርሒ 3 ኣብ ዋፁ ትበሃል ዓዲ ኸዓ ዋላ ነዛ ትማል ናይ 25 ካልእ ሳልሰይቲ ውድድረይ ትኸውን ኣላ ብናይ ማናጀር። ሰለስተ ግዜ ኸዓ ዕዉት ኮይነ ኣለኹ ኣብ ማራቶን ጥራይ። ኤርትራ ኣብ ነዊሕ ርሕቀት ሕልፍ ብዝበለ ድማ ኣብ ፍርቂ ማራቶን ልዑል ስም ነይርዋ። ብፍላይ ኦሎምፒካዊ ኣትሌት ዘርእሰናይ ታደሰ ኣከታቲሉ ካብ 2006 ክሳብ 2009 ኣርባዕተ ግዜ፣ ኣብ 2012 ድማ ንሓምሻይ ግዜኡ ሻምፒዮን ፍርቂ ማራቶን ዓለም ብምዃን ንጉስ ፍርቂ ማራቶን ዝብል ክብሪ ረኺቡ እዩ። 2010 ኣብ ሊዝበን ፖርቱጋል ዝሃረሞ 58 ደቂቕን 23 ካልኢትን ድማ ዝቐልጠፈ ግዜ ናይዘን ርሕቀት ኮይኑ ክሳብ 2018 ከም ክብረ ወሰን ተታሒዙ ነይሩ። ካብዘን ዝሓለፈ ዓመታት ግና ዓወታት እዛ ሃገራዊት ጋንታ ጎዲሉ ምህላው ዝተፈላለዩ ወገናት ይዛረቡ። ኦሎምፒካዊ ኣትሌት ሳምሶም ኣማረ ኸ ትዕዝብቱ ኣብዚ ጉዳይ ከመይ ኣሎ? እወ፣ ኣነ እኳ ብዙሕ እቲ ምኽንያት። ልክዕ ጎዲልና ክንህሉ ንኽእል ኢና፣ ግን ኣይጎደልናን ከኣ። ክልተ ነገራት እየን። ከመይ ተኢልካኒ፣ ብልክዕ ንሰርሕ ኣለና ንሕና። ልዕሊኦም ከማን ንሰርሕ ኣለና። እንታይ ደኣ ተኢልካኒ፣ ኣብቲ ኣሰራርሓ ንጠፍእ ኣለና ኮይኑ ዝስምዓኒ። ንሱ ኸ እንታይ እዩ? ኣብ ዝኾነ ዋላ ናይ ውልቂ ማናጀር ውድድር ክንከይድ ከለናስ ኣብ ገለገለ ትርእዮም ኢኻ። እቲ ዘሰልጥነካ ኮች ምሳኻ እዩ ዝወፍር። ተዓዲሙ ከይድ ኣብ ውድድር። ንምንታይ ይኸይድ እዚ ሰብ እዚ? ሓደ ነገር ክመሃር እዩ ዝኸይድ። ኩሉ ነገር። ናትና ግን ብዙሕ ከምኡታት ኣነ ስጋብ ሕጂ ኣይረኣኹን ማለት እዩ። ሜቢ ኣብ ሃገራዊት ጋንታ ኣሰልጣኒ እዩ ዝኸይድ። ኣሰልጣኒ ኸኣ ካብ ዝተፈላለያ ተጻወትቲ ሒዙ ዝኸይድ። ከም ኮች ናትካ ኣሰልጣኒ እንተኾይኑ ግን ኣብ ዝኾነ ነገር ክወጽእ ኣለዎ። ወጺኻ ብዙሕ ነገር እሱ እዩ ዝኣልየካ። ከምዝን ከምዚ ክትገብር ኣለካ፣ ከምዚ ከምዚ ክትገብር ኣለካ፣ ንዓኻ ንዕብየት። ኣብዚ ዓዲ ግን ኣይተሓዘለይ ዳርጋ ከምኡ ዘሎ ኮይና ኣይረኣየን የለን እውን። ኣሰልጠንቲ ኣይወፍሩን እዮም። በጀካ ኣብዚኣ ከምዚኣ ስርሓኒ ገለ። ኣሰልጣኒ ጋይድ ክገብረካ ዝግባእካስ እቲ ኣትሌት ከም ዝግበር፣ ከም ዝግበር ትብሎ ኣሰልጣኒ። ከምኡ ክኸውን ኣይነበሮን። ስለዚ እሱ መምህርካ፣ ንሱ ኣቦኻ፣ ንሱ ኢኻ ዝኣልየካ። ክወፁ ኣለዎም፣ እዚኣ እውን ኣለዋላትን ክመሃሩ ኣለዎም። ስለዚ እሶም እንተዓብዮም ክንዓቢ ኢና። እዚኣ ኮይና ንዓይ ትስምዓኒ ማለት እዩ። እዋ፣ ብልክዕ ክትበፅሕ። እቲ ማዕረ ናይ ዘርሰናይ ምሻሎት ክብሪ ሲ ክንመልሶ ኢና ዝብል እምነት ኣለኒ ኣነ። ምኽንያቱም ኩል ግዜ ቲም ወርክ እንድሕር ሃልዩ፣ ቲም ወርክ ተሃልዩ ኩል ግዜ ራእይ ኣለካ ማለት እዩ። ምሻሎ ፍቕሪ ናይታ ቲም እንድሕር ሃልያትካ ኩል ግዜ ኸዓ ንትሓልሞ ዘለኻ ንክትበፅሖ ኢዚ ነገር እዩ። ማለት ሲ ዘርሰናይ ብልክዕ ኣብ ግዜኡ ናብ ሰዓቱ ንቲ ዝብል ልክዕ ግዜኡ ናብ ሰዓቱን ከዓ እቲ ክብርታት ረኺብዎ እዩ። ብልክዕ ናቱ ኣስር ክንሕዝ ከዓ ሕጂ ንሕና እውን ኣብ ፃዕሪ ኣለና ማለት እዩ። ስፖርታዊ ንጥፈታት ማናጀርን ምወላን ኣገዳሲ ምዃኑ እዩ ዝግለጽ። ኣብዚ ጉዳይ መሰናኽል ከም ዝገጠሞ ዝገልጽ ኦሎምፒካዊ ጎያያይ ከም መዓስ እዩ ማናጀርን ናይ ጫማ ምወላን ረኺቡ? ኣገዳስነቱ እውን ክገልጸልና ተወኪስናዮ ነይርና። ኣነ ካብ 2018 እየ ማናጀር ሒዘ ማለት እዩ። ብዙሕ ነገራት ከዓ ሽግር የሕሊፈ ማለት እዩ። ኣብቲ 18 ጽቡቕ ናይ 10 ኪሎ ሜትር ጎየ ደሓን ሓሙሻይ ደረጃ ደሓን ኣትየ ማለት እዩ። ኣብ ጀርመን እየ ጎየ ንፈለማይ። ብድሕሪኡ እውን ከም ናይ ወርሒ 5 ናይ ወርሒ 6 ዝነበረ ሲዝን ትራክ ሚኒማ ኢለ ከምኡ እውን ኣብ ግሎባል እየ ተጠርኒፈ ደሰ ማናጀር ነይርኒ፣ ምስ እየ ዝሰርሕ ነይረ። እዚ ክብለካ ከለኹ ግን ብድሕሪኡ ዳርጋ ብዙሕ ህይወት እንታይ ምዃና ስርየ እየ። ተዓቕሚ ኣሎ፣ ከምዚ ኣነ ካብ ምዝራብ እዞም ኣሕዋተይ ዝተዛረብዎ ዝሓሸ ማለት ብዝያዳ እሶም ፈልጥዎ ማለት እየ። ማለት ህይወት ዝነበርኩ ኣነ ብዙሕ ናይ ህይወት ውረድ ደይብሲ የሕሊፈ እየ። እዚ ክኸውን ከሎ ግን ምሻሎ ኩሉ ኣብ ውሽጠይ እናገበርኩ በቃ ምሻሎ እወ ጽቡቕ ኣለኹ ጥራይ እናበልኩ ኣምላኽ መስገን እውን ጽቡቕ እየ ነይረ። ሓንቲ ነገር ትስምዓካ ግን ኣብዚ ዓዲ እንዳተዓወትካ ከለኻስ ኣይርዳእካን እዩ። መን እዩ ዝዛረብ? ሕማቕ ኣመል ኣሎ። እከለ ከምዚ ከጠፊ፣ እከለ ከምዚ ንስኻ ዘይሓሰብካዮ ነገራት ማለት እዩ። ከምታት ነይሩ እዩ። ኣጋጣሚ ዋላ ንስኻ ብኢንተርነት ትረኽቦ፣ ኦኬ፣ ሕራይ፣ ሕራይ እናበለ ግዜ ተኣሽሙ ይገብረካ። ዳርጋ ዘረባ ከይንውሓልካ ናይ 4 ዓመት ክኸውን ዝያዳ ካብዚ ዓዲ ኣይወፃኹን። እዚ ክብለካ ኣብ ዝኾነ ውድድር ኣብዚ ዓዲ 21 ገለገለ ብጣዕሚ ኣለኹ ደረጃ ይኣቱ እየ ነይረ። ኣብ 2022፣ 20 እምበር ኣጋጣሚ ብኣካል ማናጀር መፂኡ ኣብ ባፅዕ ተራኺብና፣ ምሻሎ ዋላ ኣነ ብጣዕሚ ተሰሚዑኒ። ኣብኡ ኸዓ ድሕሪ ኦሎምፒካዊ ግርማይ ገብረስላሴ ካልኣይ ኮይነ ዝኣቱ ዘለኹ። ንፈለማይ ኣብ ባፅዕ ሻዕ ዝሳተፍ ዘለኹ። ብጣዕሚ ተሰሚዑኒ። ንሱ ሳምሶም ኳ ሓጎሰካ ኢሉ እንዳጎየ ገለ ምስ መፀ፣ ምሻሎ ከምዚ ብውሽጠይስ ገለ ነገር ዝስማዓኒ ነይሩ። እዚ ዓቕሚ እዚ ከለንስ ንምንታይ ከምዚ ይኸውን ኣለኹ ገለ ኢለ ተኣሽሙ ገይረ። ግን ተዘራሪብና ብዝኾነ እቲ ነገራት ተረዲእኒ ማለት እዩ። ንሱ እውን ኣብሪህለይ እቲ ጸገማት፣ ከምዝን ከምዝን ምስ በለኒ፣ ኦኬ፣ ሕጂ ደኣ እንታይ ክገብር ኣለኒ ኢለ፣ ከምዚ ሓቂ ነካሲ ብስራሕኻ፣ ብስራሕ ነቲ ሰብስ እንታይ የርእየ ዝብል ነይረ። ግን እዚ ክብለካ ተሃስየ፣ 4 ዓመት ኣበይ ተዓቕምስ ነይሩ ክገብር እናኸኣልኩ፣ ናይ መጠረሻ ተዓፂ ማለት እቲ ዕድላት ስኢነ እየ። በኺየ ከም ሕሱም ማለት እዩ። ኣብቲ ሰዓት ሽዑ ብጣዕሚ ምሻሎ ብኣይ ዝስምዖም ሰባት ነይሮም። ኣብርሃም ሃብተ፣ ኣትሌት ኣብርሃም ሃብተ፣ ከምኡ ሓውና ዓወት ሃብተ ማለት እዩ። ብጣዕሚ ምሻሎ፣ በዓል ቃል ኣብ ኦሎምፒካዊ ንጉሰ ወዲ ሓኪም፣ ፍሉያት ህዝቅኤል ተወልደ፣ ንዓይ ኣብ ህይወተይ ብዙሕ ነገራት ኣስተዋፅኦ ዝገበሩ እዮም ማለት እዩ። እዚ ቆልዓስ እንታይ ይኸውን ኣሎ? እዝን ዝን ዓቕሚ ከሎ ከምዚ እንዳኾነስ ስለምንታይ ከምዚ ይኾን? ብጣዕሚ ዝስምዖም ነይሩ። ብኣይ ደሓሙ ሰባት ነይሮም እዮም ማለት እዩ። ብዝኾነ መፂኡ፣ ኣብ 22 ከዓ ይመፅእ ማለት እዩ። ናይ ኢስት ኣፍሪቃ ቀዳማይ ኮይና ኣትየ እታ ኣብ ወርሒ 5 መገሻ ሽዑ ይረክብ ሃፍ ማራቶን። ኣብ ኒስ ጎየ ኣብኣ ከዓ ካልኣይ ኣትየ። ከምኡ እንዳበለ ሽዑ እቲ ናይ ጉያ ነገር ተኸፊትለይ፣ ኣብ ጽቡቕ ደረጃ ኣለኹ። ኣብ 23 እየ ናይ መወዳእታ ማለት እዩ። ካብቶም ግሎባል ናይክ ማለት ወፂአ ናብ ካልእ ኩን ኣሰ ማናጀር ደሪክ ምስኡ ሕጂ ይሰርሕ ኣለኹ። ኣብዚ ሰዓት እዚ ኸዓ ምስኦም ውዕል ኣለኒ ማለት እዩ። ምስ ኮንትራት ምስ ሌኒን ዋላ እቲ ዕጥቂ ብጫማ ብኩሉ ነገራት ኮንትራት ኣለኒ ማለት እዩ። ምስኦም ዝሰርሕ ኣለኹ እስካብ ሰዓት። እወ፣ ናይ ኣብ ቻይና ኣለኹ ሕጂ። ሌኒን ቻይና ካምፓኒ ምስኣ ዝሰርሕ ኣለኹ። ማናጀር እኳ ናይ ከምዚ ቢዝነስ እዩ፣ ስራሕ እዩ። ክብለካ እንተኾይነ ሓደ ኣትለትን ንሱን ተረዳድዮም ማለት እዩ። ከም እቲ ኣትለት ፈትዩ ተረዳድዩ ተሰማሚዑ ዝኣትዎ እዩ። እዚ ክኸውን ከሎ ብሃገራዊ ፌደሬሽን ንሶም እውን፣ እቲ ላይሰንስ ስለ ዘለዎም ውዕል ኣለዎም ምስ ሃገራዊ ፌደሬሽን። ምስኦም እዮም ዝተሓዝ መርጢ ኢሎም ናብ ሓደ ውልቀ ሰብ ኣትለት ኣይመፁን እዮም። ምስ ሃገራዊት ፌደሬሽን ውዕል ስለ ዘለዎም እቲ ፕሮሰስ ስራሕ ምስኦም ተኣሽሙ ይገብሩ ማለት እዩ። ደሓር ኣብዚ ምስ ኣበሉኻ ከም ገለ ኢሎም እውን ይመፁ እዮም። ኣብ ፀወታታት ይሩ ሓደ ሰብ እዚ ክዓቢ ኣለዎ፣ ከምዚ ክኸውን ኣለዎ፣ ተስፋ ዘለዎ ኢሎም ይጥምቱኻ። ወይ ናትካ ኣብቲ ዳታ ዘሎ ሰዓታት ዝጎየኻዮ እውን ከምዝን ከምዝን ኣለኒ ኢልካ ምስኦም ተዘራሪብካ ከዓ ኮንታክት ጌርካ ናብቲ ስራሕ ትኣቱ ማለት እዩ። እዚ ክኸውን እንተኾይኑ ግን ናይ ኣብ ባይታ ማለት ኣብ ወረቐት፣ ምስ ረኣኻ፣ ብፍላይ እታ ኣትለት ኩሉ ርእዩ ዘዋፅኦ ነገራት እዝን እዝን ክኸውን ኣለዎ ገለ ኢሉ እቲ ሓሳብ ተቐቢሉ ምስቲ ማናጀር ይሰርሕ ማለት እዩ። ስለዚ ማናጀር ከዓ ኣብ ዝኾነ ውድድራት፣ ንሱ ኣብ ዝኾነ እሱ ወኪልካ እዩ ብሓፂሩ ማለት ናትካ ተጠባቓይ ኣብ ዝኾነ ውድድራት ካ ስርዓልካ፣ ቅድሚ ምስራዕኻ ከምዝን ከምዝን ኣሎ እንታይ ኢሉ ምሳኻ ይህን ምሂን ይበሃል። ንስኻ እቲ ኣትሌት ግን ድሌት እንድሕር ሃልዩ ኣብ ከምዚኣን ከምዚኣን ትሕሸኒ፣ ከምዚኣን ከምዚኣን ምርጫ ክትኾን ምስኡ ተሰማሚዕኻ ኣብቲ ስራሕ ማለት ሲ ብኩሉ እቲ ፍቓድ ሲ በቲ ኣትሌት እዩ ዝኸውን። ንሱስ፣ እንድሕር ተቐቢልዎ ነቲ ዝወዳደሮ ቦታ ኣብኣ ኸዓ ክስታይ ግብረካ የመዝግበካ ማለት እዩ። ገለ ሕጂ ካብ ፐርሰንት ኸ ኣለዎ ማለት እዩ፣ ካብቲ ናትካ ዓወታት ትወስድ። ስለዚ ሲ ንክልቲኻ ተራዳዲእኻ ትኣትዎ ስራሕ ማለት እዩ። ካብ ኣትሌቲክስ ፍቕሪ ከም ዝኸሰበን ኣብ ውሽጢ ሃገርን ደገን ብዙሓት መሓዙት ከም ዘጥረየን ዝገልጽ ሳምሶም፣ ክብደትን ብድሆን ማራቶን ካብ ካልኦት ዓይነታት ጉያ ፍሉይ ምዃኑ ይዛረብ። ንዝሃለኽ ጸዓት ክትትክእ እውን ካብቶም ካልኦት ርሕቀታት ፍልይ ዝበለ ኣገባብ ከም ዘድሊ ናብቶም ንኣሽቱ ኣትሌታት ዝቐንዐ መልእኽቲ መሓሊፉ። እወ፣ ማራቶን ካብቲ ዓውዲ ናይ ኣትሌቲክስ ፍልይ ዝበለ ነገር እዩ። ማለተይ ኣብ ሓፂር ዋላ ተሃልክ እንተሃለወ ኣይ ከም ማራቶን። ማራቶን ግን ንጎን ምሸትን ብዘይ ዕረፍቲ ኢኻ ዝተዋህበካ ፕሮግራም ትሰርሖ። ብጣዕሚ ከዓ ከቢድ እዩ። ስጋብ ኩሉ ኣካላትካ ዝስማዓካ፣ ጻፍርካ ስጋብ ብኡ ደም ስጋብ ዝኸይድ እንገል እናተቐላለጠ እግርካ ከዓ ምስ መሬት ክስታይ ትገብር ማለት እዩ። ሓያል እዩ። ግን፣ ሓደ ነገር ክብለ ነቲ ስራሕካ ልክዕ ከቢድ እዩ፣ ግን ንነፍስኻ እንታይ ከምዚ ክገብሮ ኢልካስ ከተእምና ኣለካ ንነብስኻ፣ ክገብር ኣለኒ ኢልካ። ድሕሪ ርእሲ ኣሚና ከምዚ ክገብር ኢልካ ዘይግበር ነገር እዩ ኣይከውንን እዩ፣ ማለት ይግበር እዩ ብልክዕ እምበር ብጣዕሚ ክብድ ዝበለ እዩ ኩሉ። ማለት ስጋብ ከምዚ ክብለካ ጸናሕኩስ ነብስኻስ ኣይትረኽባን ኢኻ ከማን። ኣብ ገለ ገለ ብጣዕሚ ሃርድ ክሰርሕ ከላ ሰብ 42 ኪሎ ሜተራት ኣብዚ ንሓደ ውድድር ከባቢ ናይ 3 ወርሒ ብውሕድ ኢኻ ትለማመዶ። ክንደይ ኪሎ ሜተራት ከኣ ትሽፍን ኣለኻ ማለት እዩ። ሕጅስ ብጣዕሚ ከቢድ እዩ። ግን ንኹሉ ኩሉ ነገር ከምዚ ከቢድ እዩ። በቲ ሓደ ወገን ከኣ ነቲ ደረጃታት ኩሉ ነገር ዋላ ንህይወትካ ድዩ ገለ ንምዕባለኻ ደሓራይ ትከሓስ ኢኻ ማለት ህይወትካስ ትቕይር ኢኻ ዝብል ኣረዳድኣ እዩ ዘለኒ ማለት እዩ። ስራሕ ከቢድ እዩ፣ ግን ምስ ተወዳደርካ ዕረፍቲ ክትወስድ ኣለካ። ሓደ ምሽ ኣሎ ድግም ድግም ተብሎ ተኾንካ ነቲ ውድድራት ካብ ውድድር ናብ ውድድር ግዜ ከይሃብካ ተኣሽሙ ተኾንካ ዋላ ንነብስኻ እውን ዕብየት ብዙሕ ዘለዎ ኮይኑ ኣይስምዓኒ። ናብ ኣደዳ ኢንጁርን ገለን ኢኻ ትቃላዕ፣ እንዳደኸምካ ኢኻ ትመጽእ። ንነዊሕ እውን ክትስጉም ኣይትኽእልን ኢኻ። ኣብ ዝሓጸረ ግዜ ስታክ ኢኻ ትገብር። ብኸምዚ ኣነ ዝገልጾ ካብ ውድድር ምስ መጻኻስ በቃ ነብስኻስ ሪላክስ ክኸውን ኣለዎ፣ ከተዘናግዕ ኣለካ፣ ዋላ ምስ ስድራ ቤትካ ግዜኻ ከተሕልፎ ኣለካ፣ ምስ ፈተውካ ዝኾነ ምሻሎ ርእስኻስ ካብቲ ዓውድስ ክትኣልዮ ኣለካ ንቁሩብ ግዜ ማለት እዩ። ሕጂ ኣብ ስራሕ እንድሕር ሃሊኻ ኣብ ትማሊ ጎይኻ ሎሚ እንድሕር ትማሊ ተወዳዲርካ ናብቲ ውድድር እንድሕር ትኣቱ ኾንካ ዋላ ትጸልኦ ኢኻ ነቲ ውድድር እውን ርእስኻ ግን ምሻሎ ቀይርካ የሐዲስካ ኣብ ገለ ተዘናጊዕካ ክትመጽእ ከለኻ ነቲ ውድድር ክትኣቱ ከለኻ ዝኾነ ትሬኒንግ ነብስኻ ይሕደስ ማለት እዩ። ሕጂ ከተዕርፍሲ ኣለካ። ኣሕምልቲ ከም ዝፈቱን ከም ዘዘውትርን ክወዳደር እተብህጎ ከተማ ድማ እታ ፈለማ ናይ ማራቶን ዓወት ዝሰነደላ ኣቡዳቢ ምዃና ዝሕብር እዚ ኦሎምፒካዊ ናይ መጻኢ መደባቱ ብምክፋል እዩ ምሳና ዝነበሮ ጻንሒት ዛዚሙ። ኣብ ሕጂ ተወዳዲረ መጺአ ኣለኹ። ኣብዚ ድሕሪ ወርሒ 5 ወይ ወርሒ 6 ከምኡ ናብቲ መዳለዊ ንዓይ ክኾነ ናብቲ ሃፍ ማራቶን ክምለስ እየ ማለት እዩ። ከምኡ ሓሳብ ዝሰርሕዎ መደብ የብለኝ። ከምኡ ሓሳብ ኣለኒ ተዘራሪበ ኣለኹ ብሕጂ ማለት እዩ። ሓንቲ ከምኣ ጎየ ብድሕሪኣ ተመሊሰ ሙሉእ ዕረፍቲ ሪካቨር ገይረ ካብቲ ወርሒ 7 ናብ ወርሒ 9 ዘሎ ምድላዋት ገይረ ናይ ዓለም ሻምፒዮና ሓደ ገለ ነገር ንኽሰርሕ መደበይ ንሱ እዩ ዘሎ ሕጂ ስራሕ ማለት እዩ። መወዳእታ ክዛረቦ ዝደሊ ንሙሉእ ህዝቢ ኤርትራ ርሑስ በዓል፣ ንስድራይ፣ ንፈተውተይ፣ ንኩሉ ብኣይ ኣብ ጎነይ ኮይኑ ናተይ ዘተባብዓኒ ማለት ዝሕግዘኒ ርሑስ በዓል ክብሎም እደሊ። ብኣልኮ ዝኸበርኩም ተዓዘብትና፣ ናይ ሎሚ ጋሻና ኦሎምፒካዊ ኣትሌት ሳምሶም ኣማረ እዩ ጸኒሑ። ሳምሶም ኣማረ ብሕጽር ዝበለ ስታይል ህይወቱ ከምዚ ይመስል፣ ኣማዋጽኡ ክሳብ እዚ ግዜ እዚ ዝሓለፎ ጉዕዞ፣ ገለ ብድሆታት እውን ከምዚ ይመስል። ኣብ ዝመጽእ ጉዕዞ ኸኣ ዓወት እናተመነኹ፣ ናይ ሎሚ ትሕዝቶና ኣብዚ ክንዛዝም፣ ንኹላትኩም ኣመንቲ ክርስትና ኸኣ ርሑስ በዓል ይብለኩም። ኣብ ዘለናዮ ሰላምን ጥዕናን ንኹልና። ሰላም።